ሰላም ቤተሰብ ናይ ሙሉ ቻነል ከመይ ኣለኹም ከመይ ቀኒኹም ኣነ ሰላም እግዚአብሔር መስገን ከምቲ ሰላም ዘለኹዎ ሰላም ክትኮኑ በዓልቲ ሙሉ ተስፋየ በአር ቤተሰብ ዝኾንኩም ላይክ ሼር እንዳገበርኩም ኣታውዕኒ ከምቲ ልመድ ስለ ሃናፅ ርእይቶኹም ብጣዕሚ እየ ዘመስግን ቤተሰብ ዘይኮንኩም ከዓ ሰብስክራይብ ናገበርኩም ቤተሰብ ኩኑ እምበኣር ናይ በቀድማይ መቀጸልታ ሓቀኛ ዛንታ ሰናይት ካልኣይ ክፋል ሒዘልኩም ቀሪበ ልመጽ ኣለኹ ብላክ ጀምሩዋ ቤተሰብ ሓቀኛ ዛንታ ሰናይት ካልኣይ ክፋል ካብ ዝሓለፈ ሰናይት ምስ ኣፍቃሪኣ ተታሒዞም ስግረዶብ ተሳጊሮም ከሰላ ኣትዮም ናብ መዕቆቢ ስደተኛታት ወዲ ሽፋሮ እውን ኣትዮም ድሕሪ ወርሒ መኪና ተጻዒኖም ናብ ማሓስከር ከም ዝኣተው ሙሉ ኣስማቶም ተመዝጊቦም ከም ሰቦም ሕጋዊ ወረቐት ንኸውፁ እንዳተጸበዩ ከለው ሰናይት ንዕፍናን ኣፍቃሪኣ ፍናነይ ኣነዚ ማሓስከር ጸሊእዮ ሕማቕ ኣለኹ በጃኻ ብገለ ውሰደኒ በለቶ ፍናን ሕራይ ንዒ ከምኡ ይሓይሽ እንተልኪ ደኣ ኢሉ ንእሽተን ገዛ ንሰብ ዘይኮነስ ንኣድጊ ዘይትምነየላ ገዛ ተኻረየላ ሰናይት ርኢ ምስ ኣበለቶ ብስንባደ ኣብዚ ዲና ክንነብር ኢላ ንስደት ካብ ውሽጢ ልባ ረገመቶ ነዚ ንኽንረክብ ኢልና ኢና ክንድዚ ጸደፍደፍ እንዳበልና መጺና ፍናነይ ንምሾቱ ኸ እንታይ ኢና ክንገብር በለቶ ፍናን ደሓን ኣይትጨነቂ ኣጅኹ ሰንየ እንታይ ከይንኸውን ዘይከም ሰብና ኢና እንዳበለ ሞራል የስንቓ እምበር ሰናይት ግን ሱዳን ከምዚ ግዳ ዘይተጸበየቶ ጸኒሕዋ ርእሳ እውን ክተእምኖ እንተደልየት ምእማን እዩ ኣብዋ ፍናን ናብ ኣሕዋቱ ደው ኢሉ ናይ ቀለበይ ስደድለይ እንዳበለ ንጉሆ ኣጨንቕ ኣበሎም $150 ሓወሉሉ ዘድልዮ ንብረት ገዚኦም ቀለቦም ድማ ሸመትዎ ወዮ 150 ወርሒ ከየብልዖ ተወዲኡ ፍናን ንኻልኣይ ግዜ ወርሒ ከይኣኸለ ሓውለይ ክብሎም ተሰኪፉ ክሳ ወርሒ ተኣኽልሉ ሱቅ ከይብል ጓል ሰብ ሒዙ ዓቕሉ ጸይዎ የማን ጸጋም በለ ሰናይ ከይትሕግዞ ከዓ ሓጋዚ የብላን ብኡ ንብኡ ድማ ናብራ መሪርዎ ሰናይ ስራሕ ክሰርሕ ኣለኒ ብምባል ስራሕ ጀሚራ ገዛኣ ቁሩብ ክተረጋግዕ ጀመረት ፍናን ግን በዚ ናብራ ኣይዓገበን ንሰናይ ብፍቕሪ ብምሓዙ ጭንቀት ጥራሕ እዩ ኮይኑ ምስ ነብሱ ተዘራሪቡ ድማ ሓደ ሓሳብ ይሓይሽ ዝበሎ ውሳኔ ወሰነ በቃ ከምዚ ኢልካ ናብራ ኣይኮነን ኣነ ክወስን ኣለኒ ሰናይተይ እውን ድሓር ተርክበኒ ኢሉ ንሊብያ ክኸይድ ወሰነ ንሰናይት ድማ ተስፋ ከይትቆርጽ ኮፍ ኣቢሉ ክረዳእ ጀመረ ሰናይት ኣብዚ ኣነ ንስኽን ተታሒዝና ወላ ሓንቲ ነምጽኦ ለውጢ የብልናን ስለዚ ኣነ ሊብያ ክኸይድ ሊብያ ኣለኹ እንተይለዮም ኣሕዋተይ ግድን እዮም ክሕውልለይ ካብኡ ኣነ ዕድለይ ክርኢ ብድሕሪኡ ድማ ንስኺ ትብገሲ ዝያዳይ ኢሉ ኮፍ ኣቢሉ ክረዳእ ፈተነ ሰናይት ግን ክትቅበሎ ኣይከኣለትን ዋ ኖ ፍናነይ ኣጆኺ በጃኻ ኣይትግደፈኒ ኣነ ብድሕሪኻ ሰብ ኣይኮውንን እያ ፍናነይ በጃኻ ኣይትፈለየኒ እንዳበለት ብንብዓት ዛዕዛዕ እንዳበለት ነበዐት ጥራይ ፍናነይ ግን ዝሓሰቦ ከይገበረ ስለዘይድቅስ ንብዓት ኣፍቃሪቱ ንብዓት ኮይኑ ኣይተሰምዖን በቃ ሰንየ ኣጆኺ ኣይትንበይ እዚ ናይ ሎሚ ንብዓትኪ ጽባሕ ሓወስ እዩ ሕጂ እንተ ኸይልኪ ኣጆኺ መሪቕ ክግዳ ኣፋንውኒ በላ ኣንታ ፍናነይ ካን በቃ ወሲንካ ኢላ ድብዓታ እንዳደረዘት በል ደሓን እንታይ እየ እሞ ክብል ዕድለይ እንዳኣሉ
ጻዕዳ ይጽናሕኻ ፍናኒ ዕሾኽ ኣይውጋእኻ ኢላ ስዕም ኣቢላ ኣፋንወቶ። ፍናን ሳንጡ ኣልዒሉ ጉዕዞ ሊብያ ሃኢሉ ጀመሮ። ሙሉእ ለይትን ቀትርን ክጓዓዝ ሓዲሩ ውዒሉ ካርቶን እንዳረሕማን በፂሑ ቴሌፎን ኣደውልኒ ኢሉ ድማ ናብ ሰናይት ደወለ። ሃሎ ሰናይተይ፣ ሳልሳይ ክፋል ይቕጽል። ክሳብ ሳልሳይ ክፋል ሒዘልኩም ዝመጽእ ሰናይ ቤተሰብ ባይ